ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ከመይ ትውዕሉ? ንውዕሎ ቻምፒዮን ኤርትራ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሎሚ ኣብ ዝተኻየደ መበል 14 ቻምፒዮን ቅድድም ብሽክለታ ኤርትራ፣ ኣባል ኣሜሪካዊት ጋንታ ሊድል ትሬክ ናትናኤል ተስፋጽዮን ቀዳማይ ብምውጻእ ቻምፒዮን እዚ ዓመት ኮይኑ። ኣብ ነተት 23 ሎሚ ዓመት ካልኣይ ኮይኑ ውድድሩ ዝዛዘመ ኣባል ቤልጅማዊት ጋንታ ኢንተርማርች ኣኽሊሉ ኣረፋይነ ድማ ተዓዋቲ ወርቂ መዳልያ ኮይኑ። ጋንታ ሊድል ትሬክ ኣብ ቻምፒዮን ኤርትራ ኣብ ናይ ውልቂ ናይ ግዜ ውድድር ብመንገዲ ኣማኑኤል ገብረ እግዚኣብሄር፣ ኣብ ናይ ጽርግያ ድማ ብመንገዲ ናትናኤል ተስፋጽዮን ንኽልቲኡ ወርቂ መዳልያ ሓፊሳቶ። ኣብ ኤርትራ ቅድድም ብሽክለታ እቲ ኣዝዩ ፍቱው ዓይነት ስፖርት እዩ። እዚ ውድድር ኣብ ዓመት ሓደ ግዜ ዝካየድ ኮይኑ፣ ኩሎም ኣብ ደገ ዝወዳደሩ ፕሮፌሽናላት ምስቶም ናይ ውሽጢ ዓዲ ተቐዳደምቲ ዝራኸብሉ መድረኽ እዩ። ብሓፈሻ ኣብዚ ናይ ሎሚ ውድድር ብኽልቲኡ ጾታ ናይ ኤሊት ትሕቲ 23 ከምኡ ድማ ናይ ጁኒየር ውድድር እዩ ተኻይዱ። ብሓፈሻ ድማ ሽዱሽተ ብባንዴራ ዝወቀባ ማልያታትን ሽዱሽተ ወርቂ መዳልያን ተዳልየን። ኣብ ኩሉ ምድባት ድማ ብኽልቲኡ ጾታ 309 ተቐዳደምቲ ተሳቲፎም። ፈለማ ጁኒየር ደቂ ኣንስትዮ 40.8 ኪሎ ሜተር ዝርሕቀት ውድድር እየን ኣካይደን። ነቲ ዝተመደበለን 40.8 ኪሎ ሜተር ኤልዳና በረኸት ካብ ጋንታ ደንደን፣ ዮርዳኖስ ርእሶም ካብ ጋንታ ሰራይር ሳዋ፣ ከምኡ ድማ ናርዶስ ጸጋይ ብውልቂ ብቐደም ተኸተል ካብ ቀዳማይ ክሳብ ሳልሳይ ብምውጻእ ተዓወቲ ወርቂ፣ ብሩርን ነሓስን መዳልያ ኮይነን። ኣብ ትሕቲ 23 ዓመት ደቂ ኣንስትዮ ዓሚ ቀዳመይቲ እዚ ውድድር ዝኾነት ቅሳነት ወልደ ሚካኤል ካብ ጋንታ ሰራይር ሳዋ፣ ኣድያም ዳዊትን ካብ ጋንታ ደንደን፣ ሮማና ጉዑሽ ካብ ጋንታ ደንደን ካብ ቀዳመይቲ ክሳብ ሳልሰይቲ ኮይነን ውድድረን ዛዚመን። ኣብ ኤሊት ደቂ ኣንስትዮ እውን እተን ኣብ ናይ ትሕቲ 23 ዓመት ካብ ቀዳመይቲ ክሳብ ሳልሳይ ኮይነን ውድድረን ዝዛዘማ ቅሳነት፣ ኣድያምን ሮማናን ክክልተ ወርቂ፣ ብሩርን ነሓስ መዳልያን ተሸሊመን። ካብ ጁኒየር ደቂ ተባዕትዮ ኤፍሬም ዘርእጋብር ካብ ጋንታ ናትና ቀዳማይ ብምውጻእ ቀዳማይ ተሸላሚ ወርቂ መዳልያ ኮይኑ። ልክዕ ሰዓት 10:30 ድማ እቲ ብዙሕ ሰብ ዓመት ምሉእ ሃንቀው ዝበሎ ናይ ደቂ ተባዕትዮ ውድድር እዩ ጀሚሩ። እቶም ኣብ ሜዳ ባሕቲ መስከረም ሆጭ ኢሎም ዝነበሩ ብኣሽሓት ዝቑጸሩ ተዓዘብቲ ንተቐዳደምቲ ብጣቕዒት ኣሰንዮም ውድድሮም ጀሚሮም። ኣብዚ ውድድር ዓወት ኣማን፣ መርሃዊ ቅዱስ፣ ዳዊት የማነ፣ ናትናኤል ብርሃነ፣ ዳንኤል ተኽለ ሃይማኖት፣ ከምኡውን ከም ቢንያም ግርማይ፣ ናትናኤል ብርሃነ፣ መትከል ኢዮብ፣ ሄኖክ ሙሉ ብርሃን፣ ዳዊት የማነ ዝኣመሰሉ ኣብ ዓለማዊ ውድድር ዓቢ ሽም ዘለዎም ተቐዳደምቲ ኣብዚ ውድድር ቻምፒዮን ንምዃን ተሰሪዖም ኣትዮም። እቲ ውድድር 174.3 ኪሎ ሜተር እዩ ሸፊኑ። ብተወሳኺ እዚ ውድድር እዚ ካብ ተቐዳደምቲ ናይ ውሽጢ ሃገር እውን ዝለዓለ ማህደረ ትምህርቲ ንምርካብ እዚ ውድድር እዚ ክሳብ ክንደይ ከም ዘገድሶም ርዱእ እዩ። ጸወታ ሓደ ዙርያ ጥራይ ምስ ተላዕሉ ድማ ናይ ሙላቕ ፈተነታት ተኻይዱ። 12 ተቐዳደምቲ ከም ናትናኤል ተስፋጽዮን፣ ኣኽሊሉ ኣረፋይነ፣ ዳንኤል ተኽለ ሃይማኖት፣ መትከል ኢዮብ ዝርከብዎም ዝሓቖፈት ሓንቲ ጉጅለ ድማ ናብ ቅድሚት ብምውጻእ ዓባይ ጉጅለ ክትሕቆን ጀመረት። 12 ተቐዳደምቲ ከም ናትናኤል ተስፋጽዮን፣ ኣኽሊሉ ኣረፋይነ፣ ዳንኤል ተኽለ ሃይማኖት፣ መትከል ኢዮብ ዝርከብዎም ተቐዳደምቲ ዝሓቖፈት ሓንቲ ጉጅለ ናብ ቅድሚት ብምውጻእ ዓባይ ጉጅለ ክትሕቆን ጀመረት። ኣብ ካልኣይ ዙርያ እቲ ናይ ግዜ ፍልልይ ናብ ኣስታት 40 ካልኢታት ክበጽሕ ከኣለ። ኣብ ሳልሳይ ዙርያ መራሒት ጉጅለ ፍልልያ ኣብ ዘግፍሓትሉ፣ ኣብ ዓባይ ጉጅለ ካብ ዝነበሩ ቢንያም ግርማይ፣ ኣማኑኤል ገብረ እግዚኣብሄር፣ ዳዊት የማነን ንዓባይ ጉጅለ ብተደጋጋሚ ክስሕብዋ ይረኣዩ ነበሩ። ራብዓይ ዙር ኣብ ዝፈለመሉ ካብ ዓባይ ጉጅለ በዓል ቢንያም ግርማይ፣ ዳዊት የማነን ያፌት ሙልጌታን ዝርከብዋ ሓንቲ ሽዱሽተ ተቐዳደምቲ ዝሓቖፈት ጉጅለ ተመስረተት። ኣማኑኤል ገብረ እግዚኣብሄር ዝመርሓ ዓባይ ጉጅለ ግን ንበዓል ቢንያም ቀልጢፋ ወሓጠቶ። ራብዓይ ዙር ኣብ ምዝዛሙ መራሒት ጉጅለ ፍልልያ ናብ ልዕሊ 2 ደቓይቕ ኣብ ዘብጽሐትሉ፣ ሄኖክ ሙሉ ብርሃን ሻድሻይ ርእሱ ካብ ዓባይ ጉጅለ ብምምላቕ ንዓባይ ጉጅለ ሓዊ ዘርኣላ። ኣብ ሓምሻይ ዙር ዓባይ ጉጅለ ንጉጅለ ሄኖክ ሙሉ ብርሃን ንምርካብ ብመርሃዊ ቅዱስ እናተቐለሰት ኣብ ትስሕበሉ ዝነበረት፣ ምስታ ዘገም እናበለት ትዝውር ዝነበረት ቀዳመይቲ ጉጅለ ፍልልያ ከተጽብብ ጀመረት። ምስ ሄኖክ ዝነበራ ናይ ግዜ ፍልልይ ናብ 40 ካልኢት በጺሑ። ዓባይ ጉጅለ ድማ ኣብ ዓቐበት ፎርቶ ብብርቱዕ ሃልኪ ወሓጠቶ። ሻድሻይ ዙር ኣብ ምፍራቑ ቀዳመይቲ ጉጅለ ምስ ዓባይ ጉጅለ ዝነበራ ፍልልይ ናብ 2 ደቂቕን ፈረቓን በጺሑ ነይሩ። ብቦታ ንምርድኡ መራሒት ጉጅለ ፎርቶ ክትድይብ እንከላ፣ ዓባይ ጉጅለ ድማ ኣብ ከረን ሆተል እያ ነይራ። ጸወታ 70 ኪሎ ሜተር ጥራይ ምስ ተላዕሎ ዓባይ ጉጅለ ክትበታተን ተራእየት። እቲ መሳጢ ጸወታ ድማ ኣብዛ ዓባይ ጉጅለ እዩ ዝረአ ነይሩ። ሄኖክ ሙሉ ብርሃን ብተደጋጋሚ ናይ ምህዳም ፈተነታት የካይድ ነበረ። ሄኖክ ሙሉ ብርሃን ኣብ ሻውዓይ ዙርያ ሳልሳይ ርእሱ ዘካየዶ መጥቃዕቲ ናህሩ ብምሕያል ምስ መራሒት ጉጅለ ዝነበሮ ፍልልይ ናብ 40 ካልኢታት ኣውረዶ። ንዓባይ ጉጅለ ድማ ናይ ደቂቕ ደቂቕን ፈረቓን ፍልልይ ኣንጸፈላ። ሄኖክ ናብ መራሒት ጉጅለ ምስ ዝጽንበር ንዓባይ ጉጅለ ኣዝዩ ሓደገኛ ከም ዝኸውን ስለ ዝተረድኡ፣ ኣብ ዓባይ ጉጅለ ስካቶታት በዝሐ። ቢንያም ግርማይ፣ ኣማኑኤል ገብረእግዚኣብሄር፣ መርሃዊ ቅዱስን ኣብ ዓባይ ጉጅለ መጥቃዕቲ ብምፍናው ንዓባይ ጉጅለ ፋሕፋሕ ኣበልዋ። መራሒት ጉጅለ ሄኖክ ከየርከባ ክትሃድም፣ ዓባይ ጉጅለ ድማ ሄኖክ ስለ ዝሃደማ ክትሃድም ጸወታ ሓዊ ተቐየረ። ኣብ ሻምናይ ዙርያ ቀዳመይቲ ጉጅለ 12 ተቐዳደምቲ ሄኖክ ሙሉብርሃን ሳልሳይ ርእሱ፣ ካልኣይቲ ጉጅለ ንኣማኑኤል ገብረእግዚኣብሄር፣ ቢንያም ግርማይ፣ መርሃዊ ቅዱስን ዝርከብዎም ሸውዓተ ተቐዳደምቲ ድማ ሳልሰይቲ ጉጅለ መስሪቶም ንተዓዘብቲ ዘዕግብ ጸወታ ከርእዩ ጀመሩ። ኣብ ታሽዓይ ዙር ናብ ዓቐበት ፎርቶ ኣብ ምድያብ ናትናኤል ተስፋጽዮን ንመትከል ኢዮብ፣ ኣኽሊሉ ኣረፋይነን መዋእል ግርማይን ሒዙ መጥቃዕቲ ብምፍናው ካብ ቀዳመይቲ ጉጅለ ሃዲሞም ብምውጻእ ኣብ ቅድሚት ናይ በይኖም ጉጅለ ፈጠሩ። ሄኖክ ሙሉብርሃን ድማ ነቶም ዳሕረዎት ኣባላት ናይ ቀዳመይቲ ጉጅለ ኣርከባ። ንበዓል ናትናኤል ኣብ ምህዳን ድማ እስካቶኡ ኣትሪሩ ቀጸለ። ሎሚ ኣብ ዝተኻየደ ውድድር ሄኖክ ሙሉብርሃን ዝበለጸ ተጻዋታይ እዚ ውድድር እዩ ኢልካ ደፊርካ ክትዛረብ ዝኽእል ጸወታ እዩ ኣንጸባሪቑ። ኣብ መበል 11 ዙርያ ተቐዳደምቲ ብሜዳ ባሕቲ መስከረም ክሓልፉ እንከለዉ ልዕሊ 10 ጉጅለታት ተመስሪተን ነበራ። እተን ቀንዲ ተመጣጠንቲ ጉጅለታት ግን ኣብ ቅድሚት ዝነበረት ንናትናኤል ተስፋጽዮን፣ መትከል ኢዮብ፣ መዋእል ግርማይ፣ ኣኽሊሉ ኣረፋይነን ዝሓዘት ቀዳመይቲ ጉጅለ፣ ከምኡ ድማ ንጴጥሮስ መንግስ ዝርከቦም ኣርባዕተ ተቐዳደምቲ ዝሓዘት ሳልሰይቲ ጉጅለ፣ ሄኖክ ሙሉብርሃን ንበይኑ፣ በዓል ቢንያም፣ ኣማኑኤል መርሃዊ ዝሓዘት ራብዐይቲ ጉጅለን ድማ ይርከበአን። ዳርጋ ንኹሎም ተጻወትቲ ዞባ ማእከል ዝሓዘት ዓባይ ጉጅለ ድማ ኣብ ድሕሪት ኮይና ተስፋ ዝቖረጸት ትመስል። ጸወታ ክዛዘም ሓሙሽተ ዙራት ምስ ተረፎ፣ በዓል ቢንያም ግርማይ ምስ መራሒት ጉጅለ ዝነበሮም ፍልልይ ናብ ደቂቕን ፈረቓን ኣውረድዎ። ግዜ ሓልዮም ንመራሒት ጉጅለ ክውሕጥዋ ዝኽእሉ መሰሉ። ሄኖክ ሙሉብርሃን ንበዓል ጴጥሮስ መንግስ ሒዛ ዝነበረት ካልኣይቲ ጉጅለ ኣብ ከባቢ ኢንሹራንስ ኣርኪቡ ስካቶ ብምግባር ክበታትና ጀመረ። ጸወታ ክዛዘም ኣርባዕተ ዙርያ ምስ ተረፎ ኣብ መንጎ ቀዳመይትን ካልኣይትን ጉጅለ 30 ካልኢታት፣ ኣብ መንጎ ካልኣይትን ሳልሰይቲ ጉጅለን ድማ ናይ 30 ካልኢታት ፍልልይ ተፈጢሩ። ኣብ ዓቐበት ፎርቶ ናትናኤል ተስፋጽዮን መጥቃዕቲ ብምግባር ንመዋእል ግርማይን መትከል ኢዮብን ግዳይ ገበሮም። ኣኽሊሉ ኣረፋይነ ግን ስካቶ ናትናኤል ብምሓዝ ኣሰሩ ሰዓበ። ኣብ ከባቢ ኢንሹራንስ በዓል ቢንያም ግርማይ ንጉጅለ ሄኖክ ሙሉብርሃን ብምውሓጥ ሓንቲ ጉጅለ ፈጠሩ። ናትናኤል ተስፋጽዮንን ኣኽሊሉ ኣረፋይነን ካብ በዓል ቢንያም ግርማይ ናይ ደቂቕን ፈረቓን ፍልልይ ኣንጺፎም ኣብ ቅድሚት ኮይኖም ይምርሹ። ኣብ 2023 ጸወታ ክዛዘም 4 ኪሎ ሜተር ምስ ተረፎ፣ ዓወት ኣማንን ጴጥሮስ መንግስትን ካብ ዓባይ ጉጅለ ሃዲሞም ብምውጻኦም ቀዳማይን ካልኣይን ኮይኖም ውድድሮም ዛዚሞም ነይሮም። ብተመሳሳሊ ኣብ 2022 እውን መርሃዊ ቅዱስን ናትናኤል ተስፋጽዮንን ጸወታ ገና 70 ኪሎ ሜተር ጥራይ ምስ ተላዕሎ ብምህዳም ንበይኖም እናተበራረዩ ክስሕቡ ብምውዓል እዮም ቀዳማይን ካልኣይን ኮይኖም ኣትዮም ነይሮም። ሎሚ ኸ ናትናኤልን ኣኽሊሉን ብዘይተቓጻጽሎ ኣብ መወዳእታ መስመር ይበጽሑ ክረኣዩ። ጸወታ ክዛዘም ክልተ ዙርያ ምስ ተረፎ መርሃዊ ቅዱስ ኣብ ልዕሊ በዓል ቢንያም፣ ሄኖክን ኣማኑኤልን ስካቶ ብምግባር ነቲ ኣብ ቅድሚኡ ዝነበረ መዋእል ግርማይ ኣርከቦ። ኣማኑኤል፣ ቢንያምን ሄኖክን ድማ ሓንቲ ጉጅለ ፈጢሮም ይቕጽሉ። ጸወታ ክዛዘም 15 ኪሎ ሜተር ምስ ተረፎ ናትናኤልን ኣኽሊሉን ኣብ ቅድሚት፣ መትከል ኢዮብ ንበይኑ ካልኣይ፣ መርሃዊ ቅዱስን መዋእል ግርማይን ሳልሰይቲ ጉጅለ፣ ሄኖክ ሙሉብርሃን፣ ኣማኑኤልን ቢንያም ግርማይን ድማ ራብዐይቲ ጉጅለ ሒዞም ጸወታ መን ክዕወት ይኽእል ናብ ዘይግመተሉ ደረጃ ኣዕረግዎ። ጸወታ ሓደ ዙርያ ምስ ተረፎ ኣማኑኤል ገብረእግዚኣብሄር ተሪር መጥቃዕቲ ብምፍናው ንደገፍቱ ጽቡቕ ጸወታ ከርኢ ጀመረ። እንተኾነ ወዲ ጋንቱ ናትናኤል ተስፋጽዮን ኣብ ቅድሚት ስለ ዝነበረ ንበዓል ቢንያም ግርማይ ሒዝካ ምእታው ከም ዘየርብሕ ስለ ዝተረድኦ ነዊሕ ከይዘወረ ፍጥነቱ ነከየ። ናይ መወዳእታ ዙርያ ፍርቂ ምስ ተላዕሎ ኣኽሊሉን ናትናኤልን ንበይኖም ናይ መወዳእታ ከም ዝበጽሑ ርጉጽ ኮነ። ኣኽሊሉ ኣረፋይነ ኣብ ዝሓለፈ ሰለስተ ዓመታት ኣከታቲሉ ኣብ ናይ ውልቂ ናይ ግዜ ውድድር ትሕቲ 23 ዓመት ተዓዋቲ ወርቂ መዳልያ ክኸውን ዝኸኣለ ተቐዳዳማይ እዩ። ናትናኤል ተስፋጽዮን እውን ኣብ 2020 ከምኡ ድማ 2022 ተዓዋቲ ብጫ ማልያ ዙር ሩዋንዳ ክኸውን ክኢሉ እዩ። ኣብ 2022 እውን ኣብ ቻምፒዮን ኤርትራ ንመርሃዊ ቅዱስ ስዒቡ ካልኣይ ብምውጻእ ተዓዋቲ ብሩር መዳልያ ክኸውን ክኢሉ ዝነበረ ተቐዳዳማይ እዩ። ኣብ ከባቢ ኢንሹራንስ ናትናኤል ተስፋጽዮን ንኣኽሊሉ ስካቶ ገይሩ ኣብ ሓጺር ርሕቀት ማሕደገሉ። ናትናኤል ንኣኽሊሉ ብምርሕራሕ ንበይኑ ኣብ መስመር ሕንጻጽ ብምርጋጽ ቻምፒዮን ኤርትራ 2024 ብምዃን ንመጀመርያ ግዜ ቻምፒዮን ኤርትራ ኮይኑ። ኣሜሪካዊት ጋንታ ሊድል ትሬክ ኣብ ናይ ግዜ ውድድር ብመንገዲ ኣማኑኤል ገብረእግዚኣብሄር፣ ኣብ ናይ ጽርግያ ድማ ብመንገዲ ናትናኤል ተስፋጽዮን ክልተ ወርቂ መዳልያ ወሲዳ ኣላ። ኣኽሊሉ ኣረፋይነ ካልኣይ፣ መትከል ኢዮብ ሳልሳይ፣ መዋእል ግርማይ ራብዓይ፣ መርሃዊ ቅዱስ ሓሙሻይ፣ ቢንያም ግርማይ ሻድሻይ፣ ሄኖክ ሙሉብርሃን ድማ ሻውዓይ ወጺኦም። ኣብ ነተት 23 ዓመት ኣኽሊሉ ኣረፋይነ ወርቂ፣ መዋእል ግርማይ ብሩር፣ ያፌት ሙልጌታ ድማ ሳልሳይ ብምውጻእ ተሸለምቲ ነሓስ መዳልያ ኮይኖም ውድድሮም ዛዚሞም። ሎሚ ቻምፒዮን ኤርትራ ዝኾነ ናትናኤል ተስፋጽዮን ኣብ ልዕሊ ወርቂ መዳልያ ናይ 10,000 ናቕፋ ሽልማት እውን ተበርኪቱሉ እዩ። ማርከ ዝኸበርኩም ተዓዘብቲ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።